ነዞም ሓረስቶትና ናብ ኣብነታውያን ሓረስቶት ንቐይሮም። ሰላም፣ ከመይ ትቕንዩ ክቡራት ተኸታተልቲ መደብ ፍረ ጻዕሪ? ኣብ ናይ ሎሚ መደብ ኣብ ዞባ ደቡብ ንኡስ ዞባ ዓዲ ቀይሕ እትርከብ ኣብ ምፍራይ ከብቲ፣ ጌሶ፣ ምብዛሕ ድንሽ፣ ካልእ ዓውድታት ሕርሻ እትነጥፍ ኣብነታዊት ሓረስታይ ወይዘሮ ሮዚና መብራህቶም ኢና ሒዝናልኩም ቀሪብና ዘለና። ሰናይ ምክትታል። ኣብ ሓደ ደረጃ ክትበጽሕ መጀመርያ ውሽጣዊ ውሳነ ይሓተካ። ንዝወሰንካዮ ኣብ መዓልቦኡ ክተብጽሖ ድማ ውጥን የድልየካ። ንዝወጠንካዮ ተግባራዊ ክትገብሮ ተበግሶ ናይ ስራሕ ይሓተካ። በዚ መንገዲ እትኸዶ ጉዕዞ ውጽኢቱ ኣተኣማማኒ ይኸውን። ስራሕ ብዙሕ ነገር እዩ ዝሓትት። ልዕሊ ኩሉ ግን ትዕግስትን ጽንዓትን ወሳኒ እዩ። ኣብነታውያን ሓረስቶት ኣብ ነፍሲ ወከፍ እዋናት ዝገልጽዎ እንተሎ፣ ኣብ ጉዕዞ ህይወቶም ብዙሕ ተስፋ ዘቑርጽ ከም ዘጋጥሞም፣ እንተኾነ ግን ንጸገማቶም ከይተዓንቀፉ ኣብ ናይ ስራሕ ዕላማ ብምትኳር ኣብ ዓወት ከም ዝበጽሑ ገለ ካብቲ ናይ ብዙሓት ኣብነታውያን ሓረስቶት ብመንጽር ተመክሮኦም ዝተዓዘብናዮ እዩ። ናይ ሎሚ መደብ ፍረ ጻዕሪ ንሓንቲ ኣብነታዊት ሓረስታይ ኢና ከነቕርበልኩም። ወይዘሮ ሮዚና ትበሃል። ከም ዝፍለጥ ኣብ መደብ ፍረ ጻዕሪ ኣብነታውያን ሓረስቶት ደቂ ኣንስትዮ ካብ ዝተፈላለዩ ዞባታት ኣቕሪብና ከም ዝነበርና ይዝከር። ደቂ ኣንስትዮ ሃገርና በቲ ዘካይድኦ ዘለዋ ኣብነታዊ ስርሐን ኣብ ሕርሻ ብምስታፍ ጥራይ ዘይኮነ፣ ብዘካይድኦ ስራሕ እውን ክሳብ ሽልማት ብምውሳድ ክበጽሓ ክኢለን እየን። ወይዘሮ ሮዚና ድማ ሓንቲ ካብኣተን እያ። ከም ዝፍለጥ፣ ኣብ ወርሒ መስከረም 2022 ኣብ ኣስመራ ፓላስ ዋዕላ ድንሽ ተኻይዱ ነይሩ። ኣብቲ ዝተኻየደ፣ ወይዘሮ ሮዚና ኣብ መፍረ ድንሽ ብዝሰራሓቶ ዕዮ ኣብቲ ዋዕላ ክትሽለም ዝበቕዐት እያ። ንሎሚ እምበኣር ንሓፈሻዊ ንጥፈታት እተካይዶ ዝድህስስ መደብ ኢና ሒዝናልኩም ቀሪብና ዘለና። ክንጅምሮ ከለና፣ ምኽንያቱ መጀመርታ ኣብዚ እንዳ ሕርሻ ዝኾነ ማለትሲ ስራሕ ሰብ ዝረኸበሉ ይሰርሕ ነይሩ በዓል ቤተይ። ዳሕራይ ግን ስራሕ ኣብ ክንዲ ኣብ ኩሉ ዝዋፈር ኣብዚኣ ናይ ባዕልና ናይ በይንና ፋሕቲርና ክንበልዕ ኢልና ጀሚርናዮ ማለት እዩ። ኣብዚኣ ትሕሸና ናይ ብሕትና፣ ዋላ እውን ጨው እዩ ነይሩ እቲ ቦታ። ጨዋማ በቃ ዝኾነ ፍርያት ኣየእትን እዩ ነይሩ። ፈርዩ ኣይፈልጥን እዩ፣ ምኽንያቱሲ ጨው እዩ ነይሩ። ጨው ንላዕሊሲ ይተፍእ ነይሩ እቲ ጨው። ምኽንያቱስ ወላ በግዕ ገለ ክልሕሶ እየን ዝውዕላ ነይረን። ወላ ሓንቲ ፍራይ ኣይነበሮን። ግን ካብ ኣብ ቲዶ ቲዶ ኮለል ንውዕል ኢልና ኣብዚኣ ትሕሸና፣ ጨው ዋላ ንቕይሮ፣ ከምዚ ዝረኣኹሞ ሑጻ፣ ሑጻ ንደፍኣሉ፣ ድኹዒ ንደግመሉ፣ ኣዝዩ ድኻም ኣለዎ። ሕጂ እዚኣ ትሕሸና ኢልና ኣብዚኣ ሒዝና ሰሪሕና ንበልዕ ነርና ማለት እዩ። ወይዘሮ ሮዚና በዓል ቤታ ብህይወት ኣብ ዝነበረላ ምስ ሚኒስትሪ ሕርሻ ንኡስ ዞባ ዓዲ ቀይሕ ስለ ዝነበረ፣ ኣፍልጦኡ እውን እኹል ስለ ዝነበረ፣ ኣብ ሕርሻ ክዕወት ከም ዝኽእል ኣሚኑ እዩ ምስ በዓልቲ ቤቱን ደቁን ኣብ በረኻ ናይ ሕርሻ ንጥፈታቶም ዝፈለሙ። ክንጅምር ከለና መጀመርታ ቁስጣ፣ ካቡቺ፣ እዚ ኮሚደረ፣ ዝኾነ ኣሕምልቲ ፍረታት ኢና ንጅምር ነርና። ድንሽ፣ ኣብ ዝኾነ በቃ ማለትሲ ትግራትስ እዚኣ እዚኣ ትድልያ፣ እዚኣ ከዓኒ እዚኣ ሕጂ እቲኣ ክትብጥሳ ከለና ኣብ እግራ ከዓኒ ዝኾነ ንተኽለላ ማለት እዩ። ካውሎ ፍየሪ ብዙሕ ኢና፣ እዚ ቀይሕ ሱር ካብ ዝረኸብና ክንረክብ ዝኾነ ነእትወሉ ነርና ትግራት ማለት እዩ። ሕጂ ከምኡ ኢልና እንዳተበገስና መበገሲ ኮይኑና ንሱ። ዓዓቕምና እንዳገበርና መጀመርታ ዓዓቕምና እዚኣ ድንሽ ክትዝራእ ከላ እዚኣ ሓንቲ ከኣኒ ኮሚደረ ንዘርኣ። እቲኣ ርእሻ ከኣ ቁስጣ ንዘርኣ። ርእሻ ካቡቺ ንዘርኣ። ከምኡ እንዳበልና እንዳቐያየርና እቲ መሬት ከከብ ዝረኸብናዮ እንዳረኸብና መቸስ ንካየድ ነርና ማለት እዩ። ድንሽ ብዘለዎ መኣዛዊ ትሕዝቶ ኣብ ቅድሚት ካብ ዝስርዑ መግቢ እዩ። ሚኒስትሪ ሕርሻ ነዚ ኣገዳሲ ዝኾነ ምሩጽ ዘርኢ ብምግንዛብ፣ ብመንገዲ ምርምር ሕርሻ ሓልሓለ ኣብ ኢድ ሓረስቶት ከም ዝበጽሕ ይገብር ኣሎ። ከም ውጽኢት ናይዚ ድማ ቀረብ ድንሽ ዓመት ምሉእ ኣብ ዕዳጋታት ሃገርና ህላውነቱ ከረጋግጽ ክኢሉ ኣሎ። ብዛዕባ ድንሽ ናይ ብሓቂ ኣብዚ እንዳ ሕርሻ ምስ ሃቡና ጽቡቕ መኽሰብ ረኺብና፣ ጽቡቕ እቶት ረኺብና። ንሕና ነእትዎ ዝነበርና ካብ ሱቕ ኢልና ደኣልና እምበር መኽሰብ ኣይነበረና። እንደገና ካብ ዝኾነ ስለ ንገዝእ ነበርና፣ ዋላ ሓንቲ እቶቱ ብላሽ ነይሩ። ግን ንዓና ካብ ሱቕ ንቡና ድዩ ንቐለብ ድዩ ቁሩብ ኣብኡ ሱቕ፣ ካብ ሱቕስ ነካይድ ነርና። ሕጂ ግን ብዝበለጸ ረኺብና እቶቱ፣ ንሕርሻ ምስ ሓገዙና ናይ ብሓቂ በርኪቱልና፣ ብሓቂ እቶት ኣለዎ፣ ጽቡቕ እቶት ነእቱ፣ ጽቡቕ ንካየድ ናይ ብሓቂ። ከምቲ ተወዳደርቲ ብሽክለታ ምስ ተዓወቱ ኣብ መድረኽ ተሰቒሎም ሽልማቶም ዝቕበሉ፣ ወይዘሮ ሮዚና እውን ኣብ ሕርሻ ድንሽ ብዘመዝገበቶ ዕዉት ስራሕ፣ ኣብቲ ብዕለት 21 22 መስከረም 2022 ዝተኻየደ ዋዕላ ናብ ፖድዩም መድረኽ ክትስቀል ዝበቕዐት ሓረስታይ እያ። ዋዕላ ናይ ድንሽ ነይሩና። ብሰንካ ኣስመራ ከይደ፣ ኣስመራ ከይድና ጽቡቕ በታ ዋዕላ ናይ ድንሽ እየ ከይደ። ኣብኡ ግን እቲኦም እንዳ ሕርሻ ብዛዕባ እታ ስርሐይ፣ ብዛዕባ ድንሽ፣ ኣፍራይት ድንሽ ማለት እዩ፣ ብዛዕባኣ ሽልማት ሸሊሞምኒ። ዝኾነ ኣነ እኳ ኣይተጸበኽዎን ነይረ፣ ሕማቕ ገይረ እየ ይወስዳ ነይረ ነታ ነፍሰይ። ኣብኡ ግን ክብረት ይሃብኩም፣ ክብረት ይሃበለይ ኢላ ኣመስጊነ፣ ብዙሕ ምስግንታ ኣመስጊነ። ናይ ፍረይት ድንሽ ኢሎም ሽልማት ሰሊሞምኒ። ከምዚ ኣነ ዘለኽዎ ንኽህልዋ ሰሪሐን፣ ከምዚኣ ዝካየዶ ዘለኹ ንኽካየዳ መልእኽቲ የመሓላልፍ። ንኡስ ውሁድ ስድራ ቤታዊ መደብ ሕርሻ ሓንቲ ካብተን ሚኒስትሪ ሕርሻ ዝደፍአለን ዘለዋ መደባት እያ። እዚ መደብ ሓረስቶት ኩሉ ዓይነት መኣዛዊ መግቢ ክረኽብሉ ዘኽእል መደብ ኮይኑ፣ ኣብዚ መደብ ሓረስቶት ናይ ጸባ ከብቲ ወይ ጤለ በጊዕ፣ ልምዓት ዘራእቲ፣ ኣሕምልትን ፍረታትን፣ ደርሁ፣ መፍረ ንህብን መዓርን፣ ኣግራብ፣ ምድላው ኮምፖስት፣ መጎጎ ኣድሓነት፣ ዓይኒ ምድርን እዮም። ከብቲ ክንጅምር ከለና ጽቡቕ መኽሰብ ኣለወን። መጀመርታ ክንጅምር ከለና እንዳ ሕርሻ መላእ ላም ሂቦምና። መላእ ላም ክቡና ከለዉ ላም ወሊዳ ሳልሳይ ራብዓይ ርእሳ ኮይና ሃልና፣ ሳላኣ እውን ንካየድ ኣለና ክሳብ ሎሚ። ጸባ እውን ንሓልብ ንሸይጥ ኢና። በቲ ብድንሽ ፍርያት፣ በቲ ጸባ እንዳ ናይ ስታላ እንዳ ሸጥና፣ በታ ዝሃቡና ናይ ብሓቂ ፈሪሃልና። ዋላ ኣብ ዑር ድዮም ክብቲ፣ እዛ ላም እውን ናታቶም እያ። ስጋብ ሎሚ ኣለዋ። ብሰንካ ንካየድ ኣለና። ጸባ እውን ጽቡቕ እየን ዝሕለባ። እንዳ ሕርሻ ብዝኾነ ከየመስገንክዎም ክሓልፍ ኣይደልን እየ። ድኹዒ ከኣኒ ነቲ ግራት ንድኹዒ ኾናና። እቲ ድኹዒ ናታተንስ ንድኹዒ ኾነና። ብዙሕ ድኹዒ ይደሊ እቲ ግራውቲ። ንሱ ንድኩዖ። በቲ ጸባ መኽሰብና፣ በቲ ድኹዒ መኽሰብና፣ በቲ ተን እንስሳ፣ ብኹሉ ኩሉ ይጠቕመና። ኣብ ሕብረተሰብ ኤርትራ ኣገዳስነት ጌሶ ልዑል እዩ። ወይዘሮ ሮዚና ነዚ ሓቂ ብምግንዛብ ኣብ ግራታ ብዝሒ ዘለዎም ጌሶ ተኺላ ትርከብ። ብዛዕባ ጌሶ ክዛረብ እንተኾይነ፣ ስጋብ 200 ዝኸውን ጌሶ ኣለኒ። ዓመት ክልተ ሰብ ይቕንጥቦ። ኣብ 6 ወርሒ፣ ኣብ 6 ወርሒ ማለት እዩ። ክሳብ ዝተረለይስ ይጽበዮ እየ። ምስ ተረረ ቀንጢበ ይእክቦ፣ ኣኪበ መርዓ ዝገብሩ፣ መርዓ ሃብና ብሉኒ፣ ንመርዓ ዝገብሩ ይሸጠሎም። ምሩጽ እዩ፣ ፍሉጥ ናይ ዓዲ ክኾነልና ኢሎም እዮም ብምርጫ ዝወስድዎ ማለት እዩ። ሽዑ ካብኦም ተረፍ ተልዩ ከዓኒ፣ ተረፍ ናይ መርዓ ኣብቲ ሹቕ ይወስዶ። ነተን ማለት ኣለዋ፣ ዝወስዳለይ ኣለዋ፣ ዓማዊል ኣለውኒ። ብሓጺሩ ዓማዊል ኣለውኒ። ብዛዕባ ጌሶ እውን ብዙሕ ተተኺለ እየ፣ ብዙሕ ሓገዝ ኣለዎ። ማለት ኣብዚ ማይ እንዳስተኹ፣ ኣብ መዓልቱ እንዳቐንጠብኩ፣ ከይጸምእ፣ ሳዕሪ ከይበዝሖ እንዳኾስኮስኩ፣ ከምዚ ኢለ ይካየድ ማለት እዩ። ብዛዕባ ጌሶ እውን ጽቡቕ ውጽኢት ኣለዎ። ጽቡቕ ውጽኢት ኣለዎ። ዋላ ሓንቲ ንዓይ ኣይሓስመንን እዩ። ከባቢየ ዝውዕል ኸኣ ሰሪሐ ክበልዕ ኣነ ሕጉስቲ እየ። ክኢላታት ሕርሻ ክሳብ ደረጃ ዓዲ ብምውራድ ንሓረስቶት ዝተፈላለዩ ደገፋት ብምሃብ ምስ ሓረስቶት ተሳንዮም እዮም ዝሰርሑ። ሮዚና መብራህቶም ሕጽር ዝበለ ክገልጽ እንተ ደኣ ኮይነ፣ እዛ ሰብ እዚኣ ኣቐዲሞም ክቡር በዓል ቤታ ቀሺ ግደይ ሃይለ፣ እቲ መሬት ከምቲ ዝረኣኹሞ ብጨው ዝተመልአ እዩ ነይሩ፣ ጨዋም እዩ ነይሩ፣ ሙት መሬት እዩ እውን ነይሩ። ኣብቲ ግዜ እቲ እቶም ሰብኣይ ነቶም ዓዲ ሓገዝ ንኽገብሩሎም ሓቲቶሞም፣ ኣብ መወዳእታ እቶም ዓዲ እውን ምስ ሃብዎም፣ እቲ ጨዋም ዝኾነ መሬት ንኽሐድሱ ብማለት፣ ሓመድ፣ ሑጻ፣ ዱኽዒ ኣዛኒቖም ኣብ በብእዋኑ በብቑሩብ እንዳሰርሑ እንዳጸበቑ፣ እቲ ኮንቱር እውን፣ እቲ ኮንቱር እቲ ናይቲ ግራት እንተ ረኣኻ ብስሩዕ ብዜሮ ለበል ዝተኣስረ እዩ። ሕጂ እቶም ሰብኣይ እቲኦም መበገሲ ኣለዎም። እቲ መበገሲ ኸዓ ኣብ ሕርሻ ናይ ኤክስቴንሽን ሰብ እዮም ነይሮም። ኣብቲ ልምዓት ጀርዲን ናትና ከም ሰራሕተኛ ኮይኖም የገልግሉ ነይሮም። ሕጂ እዚ ቴክኖሎጂ እዚ ተኻቢሎም ናብኡ ኣስጊሮም ናብቲ ናይ ውልቆም ዝኾነ ህይወት እቲ ስራሕ ክሰርሑ ክኢሎም። ኣጋጣሚ ንተወሰነ ዓመታት እቶም ኣቦና ክሰርሑ እኳ ተኸኣሉ፣ ኣብ መወዳእታ ምስ ሞቱ ግን እዛ ሰበይቲ እዚኣ ናይ ዝኽትምና ነገር ከየጥቅዓ ናብቲ በረኻ ኣትያ ነቲ ስራሕ ክትሰርሖ በቒዓ። ስለዚ ደቂ ኣንስትዮ ኣደታት ብክልተ መገዲ ክትሪኦ ከለኻ፣ ሓደ ንኣሽቱ ደቂ እዮም ገዲፎምና ነይሮም፣ ንዕኦም ምዕባይ፣ በቲ ካልእ ከዓ እታ ንሳ ዝገደፉላ፣ እታ ዝገደፉላ ግራት ክትከናኸንን ክተልምዓን ስለ ዝግብኣ፣ ነቲ ቦታ፣ ነቲ ዓዲ ገዲፋ፣ ነቲ ተኾንዳዕ ዝበሃል ዓዲ ገዲፋ፣ ናብቲ ግራት፣ እቲ ዝረኣናዮ ኣብኡ ኮይና ትሰርሕ በቒዓ። ሕርሻ ስነ ፍልጠት እዩ። በቲ ክኢላታት ዝህብዎ መምርሒ እንተ ደኣ ኬድካ፣ ከም ትዕወት ኣየጠራጥርን። ሓደ ካብቲ ሓረስቶት ኣብ ሕርሻኦም ክገብርዎ ዝግባእ ምቅይያር ዘራእቲ እዩ። ብዛዕባ ምቅይያር ዘራእቲ ክዛረብ እንተኾይነ፣ ድንሽ ተኔራታ ግራት፣ ድንሽ ምስ ኣልዓልካያ ማለት ምስ ሓፈስካ ድንሽ፣ ዓተር ትዘርኣታ ግራት፣ ዓተር ሓሪስካ ምስ ኣእተኻያ ከዓኒ፣ ኣብኣ ካላ ትሓርሳ፣ እቲ ቃንጫ ኣይትኣልዮን ኢኻ፣ ድኹዒ ይኸውን፣ ኣብ ከሎ ኢና ንሓርሶ። ስርናይ ክንቀይር ተደሊና ከማን፣ ስርናይ ንገብሮ። ሕጂ ንሱ ምስ ኣለና፣ ድንሽ ምስ መጸ ከዓኒ፣ ነቲ ዓተር ወይ ነቲ ስርናይ ኣእሊና፣ ንሱ ሓፊስና ማለት እዩ። ንሱ ሓፊስና ከዓኒ፣ ድንሽ ከኣ ንዘርኦ ማለት እዩ። ድንሽ ክንዘርኦ ከለና ግን፣ ድኹዒ ነምጽኣሉ፣ ሑጻ ነምጽኣሉ፣ ንሱ ደኲዕና ማለት እዩ። ሓሪስና ክሳብ 2 ወርሒ ተሓሪሱ ይጸንሕ ማለት እዩ። ጋህ ኢሉ ንፋስ ይኣትዎ። ንፋስ ይኣትዎ፣ ንባዕሉ እውን ውጽኢት ኣለዎ ንሱ። እቲ ተሓሪሱ ኮፍ ምባል፣ ንሱ ንባዕሉ ውጽኢት ኣለዎ። እቲ ሓመድ ይገማጠለልና። እቶም ኣብኡ ዘለዉ ዝኾነ ነገር ይጠፍኡ። ፈውሲ ከኣ ስለ ዝህቡና እንዳ ሕርሻ፣ ሕጂ ንሱ ይጠፍእ። ዳሕራይ ድኹዒ ደኲዕና፣ ከም ብሓድሽ ከኣ ድንሽ ንዘርኦ ማለት እዩ። ሕጂ ከምኡ እንዳበልና ነቲ ግራትሲ ሓንቲ ዓይነት ኣይንዘርኦን ኢና። ምኽንያቱስ ሓድሽ፣ እቲ ግራት ሓድሽ ክኾነልና፣ ምህርቲ ከዓኒ ክህበና። እንድሕር ሓንቲ ዓይነት ነይራ ትደጋግማ ኾንካ ግን ምህርቲ እውን ኣይህበካን እዩ። ነቲ ግራት እውን ኣይጽቡቕን እዩ። ወይዘሮ ሮዚና ንተራ ሚኒስትሪ ሕርሻ ኣብ ጉዕዞ ህይወታ ብኸምዚ ዝስዕብ ትገልጽ። ብዛዕባ ሚኒስትሪ ሕርሻ ክዛረብ እንተ ደኣ ኮይነ፣ ንዓይ ኣብ ዓብዪ ኣብጺሖምኒ እዮም። ጽቡቕ ደጊፎምኒ። በቲ እንስሳ ንጸባ ትኸውን ላም ሂቦምኒ። ኣብ ብዙሕ ፍርያት በጺሓትለይ። ሳለኦም ብዙሕ ጽቡቕ የካየድ ኣለኹ። ድንሽ እውን ከምኡ ጽቡቕ ፈርዩ፣ ጽቡቕ ይወስዱለይ፣ ጽቡቕ ይመኽሩኒ፣ ናይ ብሓቂ ይተባብዑኒ፣ ይሕግዙኒ፣ ምኽሪ ይህቡኒ። ዝፈረየ ድንሽ ከኣኒ፣ ምሩጽ ድንሽ ክንሸጦ ከለና 25 ሚእታዊት ይውስኹና። ገዚኦም ይወስዱልና ንዓና ማለት እዩ። ክንሸይጥ ከለና ኣይንሽገርን። ኣበይ ሸጦ፣ ሎሚ ኸ ናበይ ክወስዶ፣ ንመን ይኽቦ ኣይብልን። ጠሪፎም ስለ ዝወስዱለይ ኣነ ሕጉስቲ እየ። ንዓይ ብዙሕ ዳጌፋ፣ ብዙሕ ደገፍ እዮም ዝድግፉኒ። በቲ ብምኽሮም፣ በቲ ብዝህቡኒ፣ በቲ ብሞየኦም ከየመስገንክዎም ክሓልፍ ኣይክእልን እየ። ኣነ ሳለኦም ተተኺለ፣ ሳለኦም ደቀይ ይኣሊ ኣለኹ። ሳለኦም እንዳመን ክልቃሕ ኣይበልኩን። ሳለኦም ናበይ ከምጽእ ድራሮም ኣይበልኩን። ሳላ እንዳ ሕርሻ ብዙሕ ፍርያት ረኺበ፣ ብዙሕ ትካል ተተኺለ፣ ደቀይ ኣልየ ማለት እዩ። እዚ ሕርሻ እዚ ክትሪኦ ከለኻ ብኩሉ መዳያቱ ሕውስዋስ ሕርሻ እዩ። እቲ ኢንቴግሬትድ ፋርም እዩ። ናይ ጸባ ከብቲ ኣላ፣ ንህቢ ኣሎ፣ እቲ ጌሶ እውን ኣሎ፣ ስለ ልምዓት ኣግራብ ዝኸይድ። በቲ ካልእ መዳይ ከዓ እቲ ጀርዲን ኣሎ። ስለዚ እዚ ከዓ ነናቱ ዝኾነ ገለ ንኡስ ኣታዊታት ኣለዎ። ካብኡ ንምጥቃስ፣ እቲ ቀንዲ ኣብዚ ሕጂ እዋን ኣብ ንኡስ ዞባና ዝዝረበሉ እቲ ድንሽ እዩ። እቲ ድንሽ ሕጂ ኣብ ንኡስ ዞባና እዛ ሰብ እዚኣ ካብ ሓንቲ ኩንታል ኣብ 17 ኩንታል ኣባዚሓ ተቕርብ ነይራ። ስለዚ እንታይ ማለት እዩ? 340 ኩንታል ካብ ሄክታር ተእቱ ነይራ ማለት እዩ። ከምኡ እውን ካውሎ 120 ኩንታል ኣብ ሄክታር ተእቱ፣ ቆስጣ 130፣ ሰላጣ 100 ኩንታል ኣብ ሄክታር ተእቱ። ሕጂ እዛ ሰብ እዚኣ ነብሳ ክኢላ ኣብ ባንኪ እውን ኣገልግሎታት ዝኸውን ገንዘብ ኣቐሚጣ ኣላ። ስለዚ እዛ ሰብ እዚኣ ብምትብባዕ ናይቲ መንግስቲ ህይወት ክትቅይር ክኢላ ኣላ። እቲ ናይ መዓርን እቲ ናይ ንህብን ናይ ጸባ ከብትን እውን ከምቲ ዝድለ እኳ ክተፍሪ እንተዘይከኣለት፣ እቲ ገዛ ግን በዚ ጸጋ እዚ ኣብቲ ገዛ ጋይሻ መጺዋስ ኣይትስከፍን እያ። ካብዚ ዘለዋ ጸባን እቲ ዘለዋ መዓርን ታሽሙ ትገብር፣ ምጡን ንቤተ ዘመድ ዝኸውን ዘይመልአ ዕዳጋታት ከዓ ትገብር። ስለዚ እዛ ኣደ እዚኣ ውሑዳት እየን ዘለዋ ኣብ ንኡስ ዞባና እተን ደቂ ኣንስትዮ ኣብነታውያን ዝበሃላ። እዚኣ እሞ ከዓ ሕልፍ ዝበለት እያ። ሕጂ ንሕና እንታይ ኢና ንደሊ? ንዓኣ እንዳተባባዕና ካልኦት ከምኣ ዝበላ ኣዴታት ከተፍርየልና፣ ከተጎሳጉሰልና፣ ልምዓት ሕርሻ ንወዲ ጥራይ ዘይኮነ ዝግደፍ፣ ደቂ ኣንስትዮ እውን ከድምዓ ከም ዝኽእላ፣ ኣብ ተኣማንነትን ኣብ ምቁጽጻር ስራሕን ከዓ እቲ ዝሓየለ ጎኒ ከም ዘለዎን እዚ እንታሽ ምርኩስ ብምግባር ንመጻኢ ብኸምዚ ክንሰርሕ መደብ ሒዝና ኣለና። ወዲ ሰብ ኣብ ጉዕዞ ህይወቱ ዝገብሮ ጻዕሪ መነባብሮኡ ንምልዋጥ እዩ ዝቃለስ። ወይዘሮ ሮዚናኸ ኣብዚ መዳይ እንታይ ትብል? ብዛዕባ መነባብሮይ መጀመርታ በዓል ቤተይ እዩ ሒዝዋ ነይሩ። በዓል ቤተይ ብሞት ካብ ዝፍለየኒ ከኣነ ክሳብ ሕጂ ኣነ ነታ መሬት መኪተ ሒዘያ ኣለኹ ማለት እዩ። ንዓኣ ሒዘ ከኣነ ጽቡቕ ይካየድ ኣለኹ። ምኽንያቱ ንሱ ተኺሉ ዝገደፎስ ኣነ እዚኣስ ኣይሰርሓን እየ ኣይወፍርን እየ ኣይበልኩን። ምስኣ ተኸቲለ፣ ነታ ዝገደፈለይ ተኸቲለ ይሰርሕ፣ ናብራይ ይኣሊ፣ ደቀይ የዕቢ። እዚኣ እባ ሃበኒ ክስቶ፣ እዚኣ እባ ለቅሓኒ ክስቶ ኣይበልኩን። ምኽንያቱ ኣነስ ኣብኣ ኮፍ ኢለ ክሰርሓ ኣለኒ። ዝገደፈለይ እዚኣሲ ህያብ እያ፣ እንታይ እሞ ክገድፋ እየ? ኣይገድፋን እየ ኢለ ኣብዚኣ ኮፍ ኢለ ደቀይ ጠሪፈ ካብ ዓዲ ናብዚኣ እየ ወሪደ። ኣብ ዓዲ ኢና ነርና። ድሕሪኡ ግን ናብዚኣ ወሪደ። ኣብዚኣ ምስ ደቀይ እንዳለኣኩ ሸቃላይ ድየ እንዳወሰኩ ባዕልና ስጋብ ቁሩብ ንኽእል ባዕልና ፋሕኮር ንብል ነርና። ሽዑ ግን እንዳኣለና፣ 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 ምኽንያቱ ወላ ሓንቲ ካብ ሰብ እዚኣ ሃቡኒ ኣይበልና። ከብቲ ኣለዋኒ፣ ገዝአን መሕደሪአን እውን ሰሪሐለን። ሓደ ክፍሊ እሱ ሰሪሕለይ ነይሩ ሰብኣየይ፣ ሓደ ክፍሊ ኸዓ ኣነ ወሲኸ ማለት እዩ። ክብቲ ስለ ዝወሰኩለን ራብሐአን ፈሊጠ ነተን ክብቲ ነታ ዝነበረት ሓንቲ ገዛ ኣነ ኸዓኒ ሓንቲ ገዛ ደጊመ ማለት እዩ። ገዛ እውን ከምኡ ኢልና ሰሪሕና፣ እዚ ሶራል እውን ወሲኽና ከይጸልምተና ሶራል ተኺልና ማለት እዩ። ቀስ እንዳበልኩ እውን ኣብ ጽቡቕ መነባብሮ ክበጽሕ ተስፋ እገብር። ጉዕዞ ስራሕ ወይዘሮ ሮዚና ንብዙሓት ደቂ ኣንስትዮ ሃገርና ኣብነት ዝኸውን እዩ። ሒዛቶ ዘላ ጉዕዞ ጌና ኣብ መንገዲ ዓወት እያ ዘላ። ኣብ ቀጻሊ ናይ ጉዕዞ ስርሓ ድማ ዓወት ንምነየላ። መጻኢ መደበይ ምስቲ ሒዘዮ ዘለኹ፣ ምስቲ ጽቡቕ ኣቀራርባ ዘለኒ፣ ኣነ ንመጻኢ እቲ ዝኸስሮ ዘለኹ ንማንኪና ዝህቦ ገንዘብ፣ ንማንኪና ዘውጽኦ ገንዘብ፣ ኣምላኽ እንተ ተመሲሉለይሲ፣ ንኣምላኽ ዝሰኣኖ የብሉን። እታ ማንኪና ናይ ጽዕነት ንሳ ምናልባት ገዚኤ፣ ኣምላኽ እንተሓጊዙንስ፣ ንሳ ገዚኤ፣ እቲ ኣብኡ ዘህልኾ ዘለኹ ገንዘብ ብናተይ ክሓድር ክጥቀም ኣምላኽ ሓግዘኒ ይብል፣ ይምነ። ክቡራት ተኸታተልትና፣ ካብ ዝጸንሐ መደብ ውሁድ ሕርሻ ኣብ ናብራና ከምኡ እውን ኣብ እቶትና ለውጢ ዘምጽእ፣ ውሕስነት መኣዛዊ መግቢ ድማ ዘረጋግጽ ምዃኑ ተረዲእና፣ ኩሎም ሓረስቶትና ብትግሃት ክነጥፍሉ ንላቦ። ኣብ ዝመጽእ መደብ ብኻልእ ትሕዝቶ ክሳብ ንራኸብ፣ ሰላም ቅነ።